ወይዘሮ አልማዝ ደሳለን ወይዘሮ ሐዳስ በርሃን አብዛሐለፈ ህዝባው ብረታው ቃልሲ አንጻር ፋሽስታውያን ጸላእተ ህዝብ ትግራይ ማዕረ ደቅ ተዋዕትዮ ተሰሊፈን ጸላእቲ አብ ምድምሳስ ዑዙስ ግደስ ተጻወታ ነባራት ተጋደልቲን ሕዝውን ዓቕመን ብዝፈቐዶ ብደጀነት አብ ቃልሲ ዝርከባ ዋዕረታት ነባራት ተጋደልቲ እንትኾና ቤዛ ዓዶምን ህዝቦምን ከም ሽምዓ ዝመኸኹ ሰማእታትን መዓልቲ ሰማእታት ትግራይን ንዘለዓለም አብ ልቢ ኩሉ ህዝቢ ትግራይ ዝነብር ሕያው ምስክር እዩ ይብላ። ሰማእታትና ንኣና ኩሉ ከም ሽምዓ ዝመኸኹ ንህልውናና ምክንያት ዝኾኑ እዮም። በብዓመቱ በቢ ናይ ሰለስቲ ምዕራፍ ኢልካ ክወሰድ ዝኽእል ሰማእታትና ደረጃ ብደረጃ እናኽበርና እየ መፂና ኢና ዘሕልፍዎ መልእኽቲ እውን ትሪኦ እንተለኺ ኣነ ይስዋእ ኣለኹ። ንስኻትኩም ግን ታሪክኩም ሰንዱ፣ ታሪክኩም ከይትርስዑ፣ ሕድርኩም ከይትርስዑ እናበሉ መልእኽቲ እናሓለፉ ካድርታት ኮይኖም ክሳዕ ሓዚ ውናታቶም ጥቕሲ እናተመገብና ኢና ንነብር ኣለና። ሰማእታትና ብድምር ፍሉይ ንዝክረሉን ነስታውሰሉን እዩ። ስለዚ ክብረት ዘለዎ መዓልቲ እዩ። ዕለት እዚ ክነኽብር እንተለና ሓደ ሰማእታትና ንምንታይ እዮም ዋጋ ከፍ ኢሎም ዝብል ነልዕለሉ እዩ። ኩሉ ህዝቢ ትግራይ ሰማእታት ትግራይ ዝወደቕሉ ክቡር መስዋእቲ ብምርዳእ ኣብ ዕለታዊ ምንቅስቓሳቱ ሕድሪ እቶም ምንም ጉርዲ ዘይግለግሞም ጀጋኑ ኣያታቱ ብምስናቕ ቃሉ ብምሕዳስ ዝተሰውኡሉ ዕላማ ዓውትን ምግባርን ትርጉም ዘለዎ ስራሕ ንምስራሕን ቃልሱ ክሕይል ከም ዝግባእ ይገልጻ እተን ነባራት ተጋደልቲ። ኣብዚ ቃልሲ እዚ ድማ ዝተኸፈለ ዋጋ ኣሎ። ስለዚ ህዝቢ ትግራይ ኣብዞም ዋጋ ዘፈክኸፈሉ ሰማእታትና ዓፅምን ደምን ርጋፅን ዝነብር ዘሎ ህዝቢ እዩ። ስለዚ እዚ መስዋእቲ እዚ ተኸፊሉ ዝኒኤ እዚ እናዘከርና ሕዚ እውን ኣብ ርጋፅ ናይቶም ዝሓለፉ ሰማእታት ኮይና ንቕድሚት ትናቶም ታሪክ ትናቶም መስዋእቲ ትናቶም ደምን ዓፅምን ኣብ ልብና ሓዚኢና ማለት እዩ። ካብዚ ንኣሰት ናይ ሰናይ ምሕዳር ምርግጋፅ ጀሚራ ክሳዕቲ ዝለዓለ ናይቶም ሰማእታትና ሕድሪ ሕድርኻ ንዘይምጥላም ቃል ኣቲና እቲ ንሶም ወጢኖሞ ዘለውን ኣፋሪቆሞ ዘለውን ኣብ ምምላእ ይኹን እቲ ሕብረተሰብና ዝደልዮ ንሶም እውን ተሰውዑ ልዕላማ ማለት እዩ። ሂወት ኣይትትካእን ግን ኣነ ሞይተስ ዝተረፈ ኣነ ተሰውየ ዝተረፈ ሕብረተሰበይ ኣብ ዝተዳላደለ ሂወት ክነብር ኣለዎ ኢሎም እንዲም ሓሊፎም ንሕና ድማ ካብ ባዕልና ጀሚሩ ንፀላእትና እውን ባይታ ብዘይፈጥር መንገዱ ነቶም ዘለኣለማዊ ክብሪ ዘለዎም ሰማእታትና ብዘቕስን መንገዲ ክንከይድ ክንክእል ኣለና። ንጅግንነት ሰራዊት ትግራይን ናይ ዝሕዝ ወለዶን ዝነኣዳ እተን ዋዕሮታት ነባራት ተጋደልቲ ማንም ዘይደፍራን ሉኣላውነታ ዘኽበረት ብህግቲ ትግራይን ምፍጣር እቲ ናይ ሕዝ ወለዶ ዓብዪ ዕዮ ገዛ ከም ዘለዎ ዝገለጻ ኮይነን ሃለዋትን ድሕንነትን ህዝቢ ትግራይ ንምርግጋፅን ሰራዊት ትግራይ በቲ ሒዝዎ ዘሎ ፅኑዕ መስመር ክቕፅለሉን ቃል ሰማእታት ትግራይ ክድብስን ፀዊዖን እየን። ሰማእታትና ሰብ ገዲፎም ከም ዝኸዱ ከምቲ ትግራይ ሰብ ኣለዋ ዝተባሃለ እዙይ ተኸቢሩ ተማዓራርዩ ቅድሚያ ቅድሚ ኩሉ ተሓፈረት ትግራይ ክትህሉ መሰረት ዝገበረ ካይዳ ክኸይድ ኣነ መልእኽቲ ዘሕልፈሉ ተወለዶ እዚ ድማ ሕዚ ሕዛእቲ ታሪክ ኣብ ልብዎ ሒዙ ብዝበለፀ ኣጠናኺሩ ሳይነሳዊ ብዝኾነ መንገዲ ነቲ ቃልሲ ክቕፅለሉ ህዝቢ ትግራይ ካብ ክባን ዕፅዋን ወፅኡ ዳግም ናፍቶም ሕዚ ይኹን ቅድሚ ሕዚ እናገጠምዎ ዝመፁ ዘለዉ ፀገማት ናብ ዘይምልሰሉ ሙሉእ ሓርነቱ ክረጋገፀሉ ዝኽእል ብሩህ ተስፋ ናፃ ትግራይ መስል ዓርሰ ውሳንኡ ዘረጋገፀለ ሓርነቱ ዘረጋገፀለ ዓዲ ክምስርት ፍሉይ ሓላፍነት እኒአዎ። ስለዚ ነዚ ኣጠናኺሩ ክቕፅለሉ